هيا بعد ቋንቋ ሀገርኩም ቋንቋ ትግርኛ ክትመረኩም ሀባሪክ አጂ ታሽለት ከልባለ አንተ ካድሞት ተፈለኒ ዛቤንቱላ ዛትሪው አለኩም ሽሮ ለዚያ ናብዛን ገብራ ጽቡቅ ሌላ ካላትና ካርድ ረኺብኩም ምሳይ ተጻወቱ ካላትና ካርድ ረኺብኩም ምሳይ ተጻወቱ ድራይ ካርድ ኸቶላይ ዛይን ፈልጣኒና ምሽ ዛነቶ ለቶይታ ቤናላ በዚያ ምሽሮ ለዚያ በዚያ አንጃገና ታይትላላ ዛንታ ያማለቲ ህያ ባደ ቋንቋ ሀገርና ትግርኛ ትነግረና ጀምታዩ ናይ ትግርኛ ቃላት ምሽሮ ስለዚህ ዛኻ ቁጥርኻ ኸሪኩሜ 80 ቁጥሪ 80 ታይትላላ ዛኤሉን ታይትላላ ዘራያ ሄሎ ሰጥፎ ያንተ 80 ደቅና አቤት ትምህርትን ህይወትን ዕውታት ንኽኾኑ ንሓግዞም ምስጢር ናይ ዝድማ ልዕሊ 200 ቃላትን ቁጥርታትን ሃገርና መወዳእታ ዘይብሉ በምሃሪ መዘናግዕን ካልእ ብዙሕ ትሕዝቶን ዘለዎ ህያ ባደዩ ህያ ባደን ወንኖ ንደቅና ብሓድሽን ብዝፈትዎን ንኽርድእዎ ብዝቐለለን ቅዲ ዝተዳለወዩ ሓደ ስክሪን ዝመሳሰል ግን ከኣነ ዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ ንደቅና ካብ ስእልታትን ታብሌታትን ክረሕቆ ብምግባር ምስ ስክሪን ዘሕልፎ ግዜ ከም ዝንክዩ ይገብር ደቅና ምእንቲ ብርእሶም ዝሓዝዎ ቃላት ብስለ ኣእምሮኦም ክስእልዎ ህያ ባደ ንኽልትዩ ኣደማምፃን ድምፅን ናይ ካርዲ የድምፅ እዚ ጥራይ ዘይኮነውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር ህያ ባደ ካብ ልሙድ ፕሪሚየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃስ መንገዲ ማለት ንህፃናት ሙሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ ህያ ባደ ህፃናትና ኣብ ቤት ትምህርቲ በሊፆም ንኽወፁ ዝሕግዝ ኣዝዩ ብሉፅን ውፅኢታውን እዩ ብብሉፅ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ ደቅና ሓደስቲ ቃላት እናተምሃሩን እናተዘናግዑን ኣብ ስክሪን ዘሕልፎ ግዜ ንኸውሕዱ ዝሕግዝ ሜላ እዩ መዓስ ዝጥራይ ህያ ባደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቂታት ኣለዎ ህያ ባደ ኣብ ኦንላይን ኤኤምኤን ስቶር ተቐሪብልኩም ኣሎ ከምኡ ድማ ኣብ ታሕቲ ብቐሊሉ ክትረኽቦ ትኽእሉ ኢኹም ህያ ባደ